سلام كما يتخونو كبرات تخطاتلتي مدب زينا قازيان نلوم ونعخم يخون يوم زبلنا يوم توكسات حبريتاتات حيزنا لكم متينا لنا نمكتتا لكم دما بخبرنا عدم فلما كان دار استاتهم نواخم كبل ريزيدنت هاجر تركو زخونو طيب إردوغان قداماي منستر إسرائيل زخونو بنجامين نتانياهو تاريخ أدولف هتلر يدغملو كبلو غاليصام قداماي منستر عباي بريطانيا كير ستارمر بريزيدنت دونالد ترامب قبل على هاجر إيران وتدراو سقمت كيوسدو تمحصينهم منستر حيل مكلخال إسرائيل كاتس لعلواي مراح إيران زخونو آيات الله خاميني دحر حجي بهوت كنورو كفكادلهم يبلون كبل غاليصوم بريزيدنت جزيام محدار كل تግራይ ليتنال جنرال تادس ورده صباح كله سرحتኛ መንግስትን ነባርን ከተማ መቀለ ኣብቲ ብተመዛበልቲ ወገናት ዝተዳለወ ሰልፊ ክርከብን ድምፁ ከስምዕን ፀዊዖም ሃገረ ሰሜን ኮርያ ካብ ከተማ ፒዮንግያንግ ዝተለዓለ ሮኬታት ኣወንጭፋም ተመልከትና ምሳና ምስ ተጸንሑ ዚኣተሙን ካልኦትን ሓበሬታታት ሒዝናልኩም መጺና ኣለና ንምክትታልኩም ድማ ደጊምና ብኽብሪ ንዕድም ሃገረ ኢራን ንቴል አቪቭ ብምሳኤል ክትድብድብን ከላ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ድማ ንኢራን ሕነን ምፍዳይ ተሓንዮም ኢራን ሎማዓንቲ ንጎሆ ንቴል አቪቭ ብምሳኤል እንትድብድብ ኔታንያሁ ድማ ኢራን ዋጋ ክትከፍል እያ ክብሉ ተሓንዮም ኣለው ግልጋሎት ዜና መንግስቲ ኢራን ኢአርኤን ከም ዝጸብጸቦ ሎማዓንቲ ንጎሆ ብእስራኤል ኣብ ቀረባ ሆስፒታል ቤርሳቤህ ሰሮቃ ኣብ ዝርከብ ናይ እስራኤል መእዘዝ ሰራዊትን ዋና ቤት ዕዮ መረዳታን ዘነጻጸረ መጥቃዕቲ በጺሑ ዋና አዛዝ ሰራዊት ኢራን ጀነራል አብዱራሂም ሙሻዚ ነቲ ግልጋሎት ዜና ከም ዝገለጽዎ እስራኤል ተጥቃዕሉ ዝኾነ ይኹን ዓይነት ዒላማ ምውቃዕና ክንቕጽል ኢና ዝኾነ ዓይነት ገደብ ድማ ኣይክህልወናን ኢሎም እቲ ስጉምቲ ዝተወሰደሉ እውን ኣብ ማእኸላት ድሕነት መተሓባበሪ ድለላን እስራኤል እቲ ሓደ ምዃኑ ብምግላጽ እቲ እናተኻየደን ዝርከብ ወታደራዊ ምንቅስቓስ ኣብ ምምራሕ መዳይ ቁልፊ ግደ ከም ዘለዎ ድማ ዝእመን እዩ ኢሎም እዚ ከምዚ እናሃለወ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ኣብ ዝሃብዎ ጋዜጣዊ መግለጺ ኢራን ኣብ ሲቪላት ማእከላይ እስራኤል ዘነጻጸረን ኣብ ቤርሳቤህ ኣብ ዝርከብ ሆስፒታል ሰሮቃ ናይ ሚሳኤል መጥቃዕቲ ምብጽሓ ተዛሪቦም ኔታንያሁ መጥቃዕቲ ኢራን ከቢድ ባህሪ ገበን ኣጋዛዛ ኢራን ዘረጋግጽ እዩ ድሕሪ ምባሎም ነዚ ጥቃዕቲ ኢራን ዋጋ ክትከፍል እያ ክብሉ ድማ ተሓንዮም መላ ሰራሕተኛ መንግስቲ ነባሪ ከተማ መቐለን ከባቢያን صباح سنة 13/2017 ዓመተ ምህረት ኣብ ኣደባባይ ሮማናት ኣብ ዝካየድ ሰላማዊ ሰልፊ ያክል ክሳተፉ ግዚያዊ ምምሕዳር ክልል ትግራይ ጸዊዑ ካቢኔ ግዚያዊ ምምሕዳር ክልል ትግራይ ትማሊ 11 ሰነ 2017 ዓመተ ምህረት ኣብሉ ኩነታት ተመዛበልቲ ወገናትን ኣብ ትሕቲ ወረርቲ ብዛዕባ ዘሎ ህዝብን ጠሚቱ ብዕምቆት ዘትዩ እቲ ካቢኔ ኣብዚ ሰሙን ያክል 5 ክረምቲ ኣብ ኬንዳ ብዝብል መሪ ሓሳብ
ጽላል ሲቪል ማሕበረሰብ ምዕራብ ትግራይ ጸውዖን ዝመርሖን ሰፊሕን ተኸታታልን ሰላማዊ ሰልፊ የካይዳሎም እዞም ከምዚ ዓይነት ሰላማውን ህዝባውን ሰልፍታት ሕገ መንግስታዊ ወሰን ትግራይ ንምርግጋጽን ተመዛበልቲ ወገናትና ናብ መረበቶም ንምምላስን ኣብ ዝግበር ሰላማዊ ፖለቲካዊ ቃልሲ ኣዝዩ ኣገዳስን ሓጋዝን እዩ ብምባል ብቐጻሊ እውን መላ ህዝቢ ትግራይ ውሽጥን ወጻእን ሕጋውን ሰላማውን ፖለቲካውን ቃልሱ ኣጠናኺሩ ክቕጽል እቲ ካቢነ ኣተሓሳሲቡ እቲ ካቢነ ጽባሕ ዓርቢ 13 ሰነ 2017 ዓመተ ምህረት ኩለን ኣብያተ ዕዮ መንግስቲ ስራሕ ብምዕጻው ነበርቲ ከተማ መቐለን ከባቢያን ኣብቲ ዝተሳነደ ሰላማዊ ሰልፊ ካብ ንጉዕ 12 ሰዓት ጀሚሩ ኣብ ኣደባባይ ሮማናት ኣብ ዝካየድ ሰላማዊ ሰልፊ ክሳተፋ እቲ ካቢነ ጻውዒት ኣቕሪቡ ውዕል ፕሪቶርያ ብሙልንነት ክትግበርን ዙርያ መለሽ ጸገም ህዝቢ ትግራይ ክቐረፍን ቀጻሊ ሰላማዊ ቃልስን እንዳተፈጸሙ ጽንሖም ይፍለጥ ከም ሓበሬታ ቤት ጽሕፈት ፕሬዚደንት ጊዜያዊ ምምሕዳር ክልል ትግራይ ዜና ካዝያን ኣብ ትግራይ ዘሎ ፖለቲካዊ ዕንክሊል መልክዕ ክሕዝ መንእሰይ ተወዲቡ ክቃለስ ይግባእ ክብላ ነበር ማእኸላይ ኮሚቴ ሕወሓት ወይዘሮ ኬርያ ኢብራሂም ገሊፀን ኣብ ትግራይ ዘሎ ዘይምዕሩይ ፖለቲካዊ ኣካይዳ ካብ ድሌትን ረብሓን ህዝቢ ዝብገስ ስለ ዘይኾነ እቲ መንእሰይ ተወዲቡ ክቃለስ ይግባእ ክብላ ነበር ኣፈ ጉባኤ ቤት ምክሪ ፌደሬሽን ኢትዮጵያ ወይዘሮ ኬርያ ኢብራሂም ገሊፀን ወይዘሮ ኬርያ ኢብራሂም ምስ ጋዜጣ ወጋሕታ ኣብ ዝነበረን ጻንሒት ከም ዝገለጾ ንህዝቢ ዘይጠቅም ፖለቲካዊ ኣካይዳ እንተጋጥም መንእሰይ ትግራይ ተወዲቡ ኣይኸውንን ብምባል ጠጠው ከብሎ ከም ዘለዎ ሓቢረን ሕዚ ናይ መንእሰይ ግዜ እዩ ዝበላ ወይዘሮ ኬርያ ኢብራሂም መንእሰይ ዕድሉ ባዕሉ ክውስን ኣለዎ ካሊብ ዝወሰነሉ መንገዲ ናብ ሓደጋ ከኣቱ የብሉን እቲ ቀንዲ ሞተር እቲ መንእሰይ ስለ ዝኾነ ተሪሩ ክቃወምን ክቃለሶን ድማ ይግባእ ኢለን ውስናት ኣካላት ናብ ጉጉይ ፖለቲካዊ ኣካይዳ ኣትዮም ኣለዉ ብፍላይ ነቲ መንእሰይ ድራር ዓረብ ብምግባር ናይ ባዕሎም ድሌት ጥራሕ ንምምላእ እዮም ዝሰርሑ ዘለዉ ድሕር ምባለን ኣብዚ ጉዳይ እዚ መንእሰይ ብዝግባእ ጠጠው ኢሉ ክሓስብ ከም ዘለዎን ካሊእ ኣካል ንውልቆ ረብሑ ክብል ብዝወሰነሉ ኣብ ዘይጠቕሞ ኩነታት ኣትዩ ዋጋ ክኸፍል ከም ዘይብሉን ድማ ኣረዲአን ዜና ካዝያን ሰሜን ኮርያ ካብ ርእሰ ከተማኣ ፒዮንግያንግ ሮኬታት ኣወንጭፋ ደቡብ ኮርያን ኣሜሪካን ጃፓንን ኣብ ልሳነ ምድር ኮርያ ሓበራዊ ወታደር ልምምድ ኣየር ንምግባረን ስዒቡ ሰሜን ኮርያ ሮኬታት ክተወንጨፍ ክኢላ እያ መቐመጢኡ ደቡብ ኮርያ ሲዮል ዝገበረ ወኪል ዜና ዮንሃብ ከም ዝጸብጸቦ ሰሜን ኮርያ 10 ሮኬታት ዘወንጨፈት እንትኸውን እቶም ሮኬታት ኣብ ቀረባ ፒዮንግያንግ ካብ ዝርከብ ከባቢ ሱናን መወንጨፍ ሮኬት እዮም ተላዒሎም ክብል ድማ ጸብጺቡ ፕሬዚደንት ደቡብ ኮርያ ሊ ጂሚንግ ኣብ መጀመርታ እዚ ወርሒ ናብ ስልጣን ድሕሪ ምምጻኦም እዚ ፈላማይ ናይ ሮኬት ምውንጫፍ ተግባር እዩ ተባሂሉ እቲ ውጥረት ኣብ ማእኸላይ ምብራቕ ኣብ መንጎ እስራኤልን ኢራንን እናተኻየደ ዝርከብ ኩናት ሓዊሱ ንዓለም ናብ ዝባሰ ጎንፂ ክትኣትው ዝገብር ከይኸውን ስጋት ፈጢሮሎም ዜና ካዝያን መንግስቲ ሰራሕተኛ ስርሑ ደው ኣቢሉ ጽባሕ ዝግበር መዛዘሚ ሰላማዊ ሰልፊ ክሳተፍ ፕሬዚደንት ጊዜያዊ ምምሕዳር ክልል ትግራይ ሌተናል ጀነራል ታደሰ ወረደ ጸዊዑ ኣብ ከተማ ዓዳዕሮ መበል 37 ዓመት ዝኽሪ ስዋዓት ኣብ ዝተዘከረሉ እዋን መልእኽቲ ዘሕለፈ ሌተናል ጀነራል ታደሰ ወረደ ተመዛበልትና ይኹኑ ናብ ሱዳን ዝተሰደዱ ወገናትና ናብ መረበቶም ምስ ሙሉእ ውሕስናኦም ክምለሱ ኣለዎም ኢሉ ኣብ ጸለምቲ ዝተመለሱ ወገናትና ዝገጠሞም ጸገም ርኢናዮ ኢና ዝበለ ፕሬዚዳንት ሌተናል ጀነራል ታደሰ ወረደ ነዚ ብዘይደግም መልክዑ ተመዛበልትና ከመይ ይምለሱ ዝብል መደብ ኣብ ውሽጢ መሪሕነት ትግራይ ምርዳእ ከም ዝተበጽሐ ገሊጹ ኣስዒቡ እውን እዚ ምርዳእ ኣፈታትሑ ብዝምልከት ናብ ዝምልከቶ ተመዛበላይ ሓዊሱ ናብ መላ ህዝቢ ትግራይ ከም ዝበጽሐ ኣመላኺቱ ብመሰረት እዚ ሕቶ ተመዛበላይ ሕቶ መላ ትግራይ እዩ ብምዃኑ ድማ ተመዛበልትና ካብ ትማሊ ጀሚሩ ናብ ቦታ መለስና ዝብል ሰልፍታት ብምክያድ ሕቶታት ከም ዘቕረቡን ካቢነ ጊዜያዊ ምምሕዳር ትግራይ ኣፍልጦ ከም ዝሃበን ዕላው ገይረሎም ከም ኣገላልጻ ፕሬዚዳንት ሌተናል ጀነራል ታደሰ ወረደ ጽባሕ ዓርቢ 13 ሰነ 2017 ዓመተ ምህረት ኩሉ መንግስቲ ሰራሕተኛ ስርሑ ደው ኣቢሉ ኣብቲ ናይ ጽባሕ መዛዘሚ ሰልፊ ክሳተፍ ከም ዝተወሰነ እውን ኣፍሊጦሎም ስለዝኾነ እውን ኩሉ ትግራዋይ ኣብ ዝኾነ ቦታ ይሃሉ ስቃይ ተመዛበልቲ ክካፈል ድጋፍ ክህብን ሕቶኦም ሕቶ ምዃኑ ክገልጽ ጸዊዑ ዜና ካዝያን ፕሬዚደንት ሃገረ ቱርክ ዝኾኑ ጣይብ ኤርዶዋን ቀዳማይ ሚኒስትር ሃገረ እስራኤል ቤንጃሚን ነታንያሁ ታሪክ አዶልፍ ሂትለር ይደግም ከም ዘሎ ሓቢሮም ፕሬዚደንት ሃገረ ቱርኪ ጣይብ ኤርዶዋን ቀዳማይ ሚኒስትር እስራኤል ዝኾኑ ቤንጃሚን ነታንያሁ ተንኳሳይ ባህሪ ይላበሱ ከም ዘለውን ታሪክ አዶልፍ ሂትለር ይደግሙ ከም ዘለውን ሓቢሮም ወሲኾም ድማ ዝተፈላለየ ሃገራት ነቲ ግጭት ካብ ዘጋድዱ ነገራት ተቆጢበን ናብ ዲፕሎማስያዊ ስራሕቲ ከተኩራ ጸዊዖም ዜና ካዝያን ዓባይ ብሪጣንያ ትራምፕ ኣብ ልዕሊ ኢራን ስጉምቲ ከይወስድ ተማሕፂና
ቀዳማይ ሚኒስትር ዓባይ ብሪጣንያ ኬር ስታርመር ዶናልድ ትራምፕ ኣብ ልዕሊ ኢራን ክወስዶ ካብ ዝኽእል ወታደራዊ ስጉምቲ ክቁጠብ ተማሕፂኑ። እቲ ቀዳማይ ሚኒስትር ዓባይ ብሪጣንያ ዝኾነ ኬር ስታርመር ከምዚ ዓይነት ኢድ ኣታውነት ኣሜሪካ ነቲ ግጭት ዝኸፍአ ከይጋደድ ስጋቱ ብምግላጽ ኩሎም ወገናት ዲፕሎማስያዊ ፍታሕ ከነድዩ ተላብዩ። ዜና ካዝያ መከላከያ ሚኒስትር ሃገር እስራኤል ዝኾነ ካትስ ላዕለዋይ መራሒ ኢራን ዝኾኑ ኣያቶላ ኻሜኒ ድሕሪ ሕጂ ክነብሩ ክፍቀደሎም የብሉን ክብል ኣረዲኡ። ሚኒስትር ሓይሊ ምክልኻል እስራኤል ዝኾኑ ካትስ ነዚ ዝገለጹ ሃገር ኢራን ኣብ ቤርሳቤህ ዝርከብ ሆስፒታል ድሕሪ ምህራባ ኣብ ዝሃብዎ ዕላው መግለጺ እዩ። እቶም ሚኒስትር ወሲኾም ድማ ላዕለዋይ መራሒ ኢራን ዝኾነ ኣያቶላ ኻሜኒ እስራኤል ይኹን መንግስታ ክጠፉ ከም ዝግባእ ብግልጺ ተዛሪቡ እዩ ድሕሪ ምባል ብህይወት ክነብሩ ክፍቀደሎም ከም ዘይግባእ ገሊጹ። ዜና ካዝያ